سلام خبركم تخطاتلتنا كما يتعلو باركس ناي الساعات زيانات زمتكم الله مجمرتا كن رستاتو مبل سوسان حالن عمد مسرات حبرة أفريقيا أباسمرا تذكرهم سودان كساب مسكرم رديت تزيبت حول علاقة مليون سب كموتيو تباهلهم روسيا كاب يوكرين توجع صباح زرب سلام كنجمر نخلينا يلو بريزيدنت زيلنسكي قالوا تنزلوا زيانات زمتكم لنا سناي اكتتال نروسيا بحيلنا من بركة تحت زبلارسيز وقتها وانا مجلتي نروسيا يوكرين كقرار بستبهلو كنا روسيا قدن بمقصاي حدش دنبن مش بشاب زعل مزمسل اب هاجر سويسرلاند زكايد زنحه غواي سلام كابستوها بحسابات انت دا روسيا نقطعات سممعناي سلام نتيجه بحيلي اجديدنا اذا خمتب كنقبراينا بلد زتبهللا قداميت منسترنا هاجرتين ميلونيام اذا حرك زيب هاليون حقنتون انتنصيرو اتاتل على زل هاجر دحنتا سبيبا انصار نزوتنا هاجرات كاب كارت عالم تقلدي ما كتحكنا بوستان يختبصح سلتخل لذا باهلا حدغኛ طرح زي كونس ناب نفس تفات اواجون يزخون بنا نتي قدامي منستر مولاني كاب صحف نبيبات اسمعون زنبرت صصي قالات كم زطعم استرجمن كون يلو دما كلا بعز جبرن ورنيا عادي كرناوي ترجماي وغازيطኛ خوينو نت مدرز السمع اذن مؤمن كم زصقمو يغيروا مدر اخي تبرز خلو اسر ناي برع بعلاتنا فتش متان منغست الطليان نتارقنا بكل بهصص كتباصح زرك حواسله زلو ابو يرأينا خم زلو يوكرين سلاتن احنا زغبرنا لذي حلل حاجز مبر بعنتو قدم تزريره الى ختب دام هالوت نرا زبليم نزحجز زبل حجي حدش تركم يهبولو نديم كم اكل دمانتي ابانك تاتني هكرات معرب بحضرات قميت تصنحم وببليون دولار تقمت ناي هاجر روسي حقاو غنزب ممزحون نيكرين كبا جميرنا لوا نازي السمع فلاديمير بوتين ابسردم متنقطا ناي روسيا غنزب سرقه ختبك مرات صفه تسبيكا مهلا زي مفلت يوهانت انديو كخفلو وايم دما يبل بسخانه لبما دغاغيمم كم زخاخرنا كم روسيان زامسلت مسرق حيالان تمدب هاجر زيكونس نزخونه فطور امن قراقرو اصقيكا اسكوصايا ابز سمع قرانا سمعت مستاتو كاب اخفن والكاز خل كبر مرس مغماتو يصقم ايكونن روسيا كاب يوكرين توجع صباح زرب سلام كنجمر نخلينا كبل بريزيدنت زيلنسكي تزاريبو روسيا خمن اجزات يوكرين تقليلان توجع مس روسيا زت سلام كجمر كم زخل بريزيدنت زيلنسكي تزاريبو نسو ابتن سلام يوكرين تميتاب زعل فقدام سنه بتاب سويسرلاند استخيدو على بريزيدنت فلاديمير بوتين تخنططو كبلو سلازيكل بوتادراوي خون دبلوماسياو منغدي دو كنبلو يغبا إلهم أبتخونات نمعوات هاجرات معرب ترى خلا يكونن زبالة زيلنسكي حجون جن نيوكرين زقبر دقف كم زينكي قاليتهم أبتو على بزحت هاجرات جزاته وحدنا يوكرين كخبر كم زلهم تسمعين بغندن روسيا حتى تتجبر بسنك تخونات صعبة سفيح صغير أنو تنزم الكتسندون تفرمو يخون بر هندي دوب افريكان سود عرب نزركبن بصحت تساتفت هاجرات نسند اي فرمالون قدم يلو منستر غداي وصا سود عرب يوكرين ازيوم اصقم تحدكታት كتكبرالو اكبلن كلو كينيا بوغنا ابقربا ابلا لروسيا استنبرو اجراتات لك ايكون مبالا يذكر روسيا زي تعدمت له على فوند تخنات كبق زخول امارات من دايز علم خوينو على التسع هاجرات علم لخوت كلات تساتفهم لنيرم دغاف روسيا زخونه تشاينا دما وصيتاونتو كم زتراتر بمقلاص اي تساتفتن تابتو على صغرب السند يوكرين تكال ساعات نيوكلير زاباريزازا داغم كتقطعصرو كم زلوا يصوع ابز حجوان روسيا تقطعصيرات تركب بتوسغي روسيا بلا هاجر نفصمت ورار كينات بالكبل غاليصو روسيا نازل نصيغاتهم امونغو خلتين هاجرات من لواط سرات كغبرن بروسيا استچوي حصانات كملسنون تحتيتلهم ازيو اكات عزخونه غدات تماب تحت غبط روسيا زركبو خبابتات كن نغزيو خصنح تغيرلهم يوكرين بعد زلوا دخم كنات دبلوماسيا امارات كتقام تجديدان زبل زيلنسكي يوكرين وتر بزعبا سلام كتصوع صنح بمبال كاب غزاتنا انت وصيوم صباحون انت خنم روسيا زتخنجمر نخلينا إلهم بخلوا وجن تشاينا تلا يتحقر خمسة كانت مقلاص نتشاينا نجزء أو حد نتان نخبرينا تشايناون كم مختبرينا ندلب بلابتهم صغار زلوا طلبات السلام إجماع ختبركت حاتيتو زيلنسكي بغدا ما بذهب مقلاص ياب كلاو على السلام حق أن يمبقى تخونات نخنا متس وتسيت تحجز تخيلوا على سويسرلاند نمسكو خمسة بصحة تزاريبهم روسيا نتو على مبخان جزيب مبالكت كلسون كلا بريزيدنت فلاديمير بوتين يوكرين كابتن روسيا بخفيل زحزت تنزقو بتأنا
4 ሰባታት ሰራዊታን ተዳውጽያ ተخصደው መባል ከም ዝሰማዕ በዓርብ ገሊጹ ነይሩ። መራሕቲ ሃገራት ምዕራብን ውጥን ፑቲን ብትር ነጺገሞ ነሲዕቡ ሃብቃል ክሬምሊን ዲሚትሪ ፔስኮቭ መራሒ ሩስያ ምስ ዩክሬን ዝግበር ዝርብ ከም ዘነጸገ እኳ እንተገለጸት ኣማንነቱን ምርጋጽ ውሕስነት ከም ዘድልን ዘለንስኪ ተሳታፊ ክኸውን ከም ዘይክልን በሰንበት ገሊጹ። መበል 61 ዓመት ምስራት ሕብረት ኣፍሪካ ኣብ ኣስመራ ተዘኪሩ። መበል 61 ዓመት ምስራት ውድብ ሓድነት ኣፍሪካ ናይ ሎም ሕብረት ኣፍሪካ ሚኒስትራት ዝርከቦም ላዕለዎት ሰበስልጣን መንግስትን ግንባርን ኣምባሳደራት ዲፕሎማስያኛታት ወከልቲ ትካላት ሕብረት ሃገራት ኣብ ኤርትራን ካልኦት ዕድማትን ኣብ ዝተረኸብሉ ትመላ 14 ሰነ ኣብ ሆቴል ኣስመራ ፓላስ ተዘኪሩ ውዒሎም። ሚኒስትር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘስምዖ ቃል ንዕዙዝ ታሪኻዊ ኣገዳስነት ናይ ዝካብ ምስራት ውድብ ሓድነት ኣፍሪካ ድሕሪ 60 ዓመት ናብ ኣፍሪካዊ ሕብረት ካብ ዝሰጋገር ድማ ድሕሪ 20 ዓመት ዝዝከር ዘላ ዓለት ብምጥቃስ ስንኮ ቀጽራዊ ዓለማዊ ስርዓት ዘብቃዕሉ እዋን ከም ዝኣኽለን ኣህጉር ኣፍሪካ ኣብ ዝመሰጋገር እዋን ግቡእ ቦታ እተውሕሰሉ ህሞት ሕጂ ምዃኑን ኣብርሂቡ። ኣፍሪካዊ ዘጋማት ብኣፍሪካውያን ጥራይ ዝፍታሕ ዝበለ ሚኒስትር ዑስማን ሕብረት ኣፍሪካ በቲ ዝድለ ናህሪ ስጉም ከም ዘየለ ዛጊት ኣብ ናይ ደገ መወላታት ይምርኮስ ምህላውን ኣደዳ ምትእትታዋት ይገብሮ ከም ዘሎም ብምጥቃስ ሳሕታ ሃገራት ኣፍሪካ ኣብ ምህንዳስ ናይ ዝውድብ እጃምን ምስ ዘበርክታ ዝሓሸት ዓለም ንምፍጣር ተረኣ ክትጻወት ከም እትኽእል መንግስቲ ኤርትራ ጽኑዕ እምነት ከም ዘለዎ ኣገንዚቦ። ኣብዚ ምትሕብባር ሚኒስትሪ ጉዳያት ወጻኢ ኤርትራን ኣብ ኤርትራ ዝርከባ ኤምባሲታት ሃገራት ኣፍሪካን ዝተወደበ መደብ ኣምባሳደር ሪፐብሊክ ደቡብ ኣፍሪካ ኣብ ኤርትራ ሚስተር ኩምሻ ኣብ ዘስምዖ ቃል ኣፍሪካ ድኽነት ዘይምዕሪነት ክሊማዊ ለውጥን ፖለቲካዊ ዘይምርጋን ዝኣመሰሉ ጉዳያታት ኣብ ምምካት እኳ እንተላ ዘመናዊ ቴክኖሎጂ ተሓዳሲ ጸዓትን ምሕያል መንእሰያትን ዝኣመሰሉ ዕድላት ተጠቂምና ብውህደት ምስ እንሰርሕ ብልጽግታ ኣፍሪካ ንምህናጽ ከም ዝከኣል ኣረዲዮም። ኣብ 1963 ዝተመስረተ ናይ ውድብ ሓድነት ኣፍሪካ ኣብ 2002 ናብ ሕብረት ኣፍሪካ ተሰጋጊሮም። ሱዳን ክሳብ መስከረም ረድኤት እንተዘይበፂሑ ልዕሊ 2 ሚልዮን ሰብ ክሞት እዩ ተባሂሉ። መሐመድ ኣልባላ ኣብ ዓዲ እንግሊዝ እዩ ዝቕመጥ። ልክዕ ከም መብዛሕትኦም ኣብ ደገ ዘለዉ ሱዳናውያን ከዓ ነቶም ኣብ ውሽጢ ሱዳን ዝርከቡ ዜጋታት ናይ መግቢ ሓገዝ ንኽረኽቡ ላዕልን ታሕትን እናበለ ይርከብ። ንመሐመድ ኣልባለ እቲ ኣብ ሱዳን ኣጋጢሙ ዘሎ ጥሜት ንምግላጽ ቀዲማ ቅጅል ዝበለቶ ተዘክረላ። ሳዲቅ ኣብ ማእከላይ ዕድመ ዝርከብ ኣቦ ስድራ ኮይኑ ኣብ ዓረብያ ስንኩላን እዩ ኮፍ ኢሉ ዝረአ። ንልዓቲ ዓረብያ ብኢዱ ተደጊፉ ሓፍ ንምባል ኣብ ዝፍትነሉ የእጋሩ ጠሊመንኦ ረኽሙሽ ይብል። መሐመድ እቲ ብዛዕባ ሳዲቅ ቅጅል ዝበሎ ክገልጽ እንከሎ ኣብ ዓረብያ ስንኩላን ደኣ ኮፍ ኢሉ እምበር ሳዲቅ ስንኩላ ኣይኮነን። ብስእነት መግቢ ሓይሉ ደኺሙ ፈጺሙ ብእግሩ ክኸደሉ ናብ ዘይከል ደረጃ ይበጽሑ ይብል። መሐመድ ሓደ ካብ መስረቲ ኣብ ለንደን ዝመደበሩ ካርቱም ኣይቺ ኪችን ዝተባህለ ትካል ገባሪ ሰናዩ። መሐመድ ብምስዓብ ወለንታውያን ሰራሕተኛታት ንሳዲቅ ክረኽብዎ እንከለው ዳርጋ ንሓደ ወርሒ ዝኸውን ስሩዕ መግቢ ኣይተመገበን። ምክንያቱ እተን ዝረኸበን ንደቂ ዝህቦም ነይሩ ይብሉ ኢሉ። ኣብ ሱዳን ከም ናይ ሳዲቅ ዝመሳሰል ብዙሕ ዛንታታት እዩ ዘሎ። እቲ ሃገር ብሰንኪ እቲ ቅድሚ 14 ኣዋርሕ መንጎ ሰራዊት ሱዳንን ሓይልታት ተፅፅ ደገፍን ብዝተወልዕ ግጭት ኣብ ዓዘቕቲ ኩናት ሓድሓደ ተሸሚማ ዘላ። ልዕሊ 9 ሚልዮን ሱዳናውያን ካብ ቤት ንብረቶም ተፈናቒሎም እዮም። በቲ ኩናት ሓድሓድ ዘይተጸለወ ሱዳናዊ ኸ ዳርጋ የለን። እቲ ኩነታት ከዓ ካብ መዓልቲ ናብ መዓልቲ እናኸፈ ይኸይድ ኣሎ። ቲሞ ጋስቤክ ኢላ ውሕስነት ምግቢ ኮይኑ ኣብ ሱዳን ዝሰርሕ በዓል ሞያ እዩ። ኩነታት ከም ዘለዎ እንተቐፂሉ 70% ካብ ህዝቢ ሱዳን ናብ ኩትር ጥሜት ክኣትዩ ድማ ይብል። እዚ ኸ ሞት ልዕሊ 2 ሚልዮንን ፈርቓን ሰባት ከስዕብ እዩ። ምናልባሽ እቲ ቁፅሪ 4 ሚልዮን ክበፅሕ ይኽእል እዩ። ምክንያቱ ኣብቲ ሃገር እኹል መግቢ የለን ኢሎም። ኣምጋድ ኣልፋሪድ ዝተባህለ ተጠባቂ ሰብኣዊ መሰላት ብወገኑ እቲ ኩናት ሓድሕድ ንቁጠባ እቲ ሃገር ኣልሚስዎ እዩ፣ ሰብካ ኣብ ኢዱ ዝነበረ ሰልዲ ወዲእዎ እዩ ይብል። ብምስዓብ እቲ ኣብ ሱዳን ቀንዲ ምንጪ እቶት ሕርሻ ዝነበረት ዞባ ገዚራ ሓይልታት ህፁፅ ደገፍዮም ተቆፃፂሮማ ዘለው። እዚ ኸ ሓደ ፀገም እዩ ይብል። ኩናት ሓድሓድ ሱዳን ካብ ዝጅመር ቢቢሲ ብመንገድ ኣሕመድ ዝተባህለ ነባሪ እምዶርማን መዓልታዊ ሓበሬታ ክረክብ ፀኒሑ እዩ። ኣሕመድ ኣብቲ ሰራዊት ሕሜት ተቆፃፂሮሞ ዘለዎ ገለ ክፋል እምዶርማን ዋጋ ሃለኽቲ ብ400 ሚእታዊ ተወሳኺ ከም ዘርኣየ ይሕብር። ኣብቲ ቦታ ሰባት ኣብ መዓልቲ ሓንሳብ እንተበልዖም ዕድለኛታት እዮም ይብል። ኣሕመድ ብምስዓብ ዓደስ ንምሽማት ኣማኢት ሰባት ኣብቲ ኣነ ኩሉ ግዜ ዓደስ ዝገዝኣሉ ቦታ ተሰሪዖም ምርኣይ ልሙድ እዩ። ነቲ ዓደስ መታን ብዝሕ ክብለሎም ማይ ኣብዚሖም እዮም ዝሰርሕዎ ይብል። ብዙሕ ሰብ በቲ በዓል መሐመድ ካብ ለንደን ዝመስረትዎ ካርቱም ኣይድ ኪችን ሓገዝ እንተገብረሎም ካብ ሞት ይድሕኑ ከም ዘለው ኣሕመድ ሕብር። ሓደ ካብ መስረቲ ትካል ገባሪ ሰናይ ካርቱም ኣይድ ኪችን ዝኾነ ኣሕመድ ሰባት ኣብ ካርቱም ጥራይ ዘይኮነስ ኣብ ዳርፉር፣ ኮርዶፋን፣ ገዚራን ካልኦት ቦታታትን ብጥሜት ይሞቱ ከም ዘለው ጭቡጥ ሓበሬታ ከም ዘለዎ
ገሊጾም ትካል ረድኤት ሕቡራት ሃገራት እውን እቲ ኣብ ሱዳን ኣጋጢሙ ዘሎ ጥሜት ኣቓልቦ ዓለም ተነፊግዎ ከም ዘሎ እዩ ዝገለጽ። ሰራሕተኛ ትካል ረድኤት ዝኾነ ጃስቲን ብራድሊ ኣብ ፓሪስ ኣብ መያዝያ ንህዝቢ ሱዳን ንምርዳእ ልዕሊ $2 ቢልዮን ሓገዝ ክውሃብ ቃል ተኣትዩ ነይሩ እዩ። ድሕሪ ምባል ክሳብ ሕጂ ግን ትሕቲ $1 ቢልዮን ጥራይ ክውህለል ክኢሉ ኢሎም ብዙሓት ሱዳናውያን ዓለም ሕቆኣ ከም ዝሃበቶም እዩ ዝርዶም። ኣሌክስ ድዋል ኣብ ካብ 1980ታት ጀሚሩ ኣብ ሱዳን ዘጋጠመ ጥሜትን ግጭትን ከጽንዕ ዝጸንሐ መስረቲ ወርልድ ፒስ ፋውንዴሽን እዩ። ንሱ ክልቲኦም እቶም ኣብ ኩናት ሓድሕድ ሱዳን ተጸሚዶም ዘለዉ ወገናት ንጥሜት ከም መሳርሒ ኩናት እዮም ዝጥቀሙሉ ዘለዉ ይብል። ሰራዊት ሕሜቲ ኣብ ዝኣተዉ ከተማታት ንብረት ውልቀ ሰባትን ዓበይቲ ማሽናትን ይሰርቁ ከም ዘለዉ ኣሌክስ ይዋል يحبر سراوت سودان نت ኣብ تحت سراوت هبت دغف زلو ህዝቢ ኣብ ልዕሊ ሰራዊት ሕሜቲ ጸቕጢ ንኽፈጥሩ በትሜትዮም ዝኽርድኖም ዘለው ከብል ኣሌክስ ተዛሪቦም ኣብ ሱዳን ሰላም ከይሰፈነት ኣብ ሱዳን ዘሎ ጥሜት ክመሓይሽ ከም ዘይከልን ካብዚ ዘሎ ኣዝዩ ክብእስ ከም ዝኾነንካ ብዙሓት ተዛረቡለዎም። ባርከስ خبركم ተኸታተልትና ናይ ሰዓት ዜናው መሰናዶና ኣብዚ ፍጸም ሓድሽ ዜናታት ምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም